ሰላም ንዓኹም ዝኸበርኩም ተኸታተልትና፣ ከመይ ቀኒኹም? እሞ ንሎሚ ፍልይ ዝበለ መደብ ኢና ሒዝና መፂና ዘለና። ናይ ጾም ጠስሚ ኣብ ገዛ ዝተዳለወ ንመሸጣ ኣዳሊናዮ ኣለና። ክነላልየኩም ምሳና ጽንሑ። እዚ ጠስሚ ሙሉእ ትሕዝትኡ ናይ ጾም ኮይኑ ካብ ውፅኢት ጸባን ካብ ኮለስትሮልን ድማ ነፃ እዩ። ሓደሽቲ ዝኾንኩም ድማ ሳብስክራይብ ብምግባር ቤተሰብ ናይ ቻነል ክትኮኑ ብኽብሪ ይዕድመኩም። Today we've come to introduce to you spiced Habesha butter. This is homemade and we would like to just let you know that it's available. 100% vegan, cholesterol free, and it is also dairy free, so it's friendly for fasting. Yes. With the number below, you can message us so that we can talk about the prices. We are so excited. So yeah, reach out to us. በዚ ኣብ ታሕቲ ዝገድፈልኩም ቁፅሪ ቴሌፎን ክትረኽቡና ትኽእሉ ኢኹም። ንዝያዳ ሓበሬታ ክትውከሱና ትኽእሉ ኢኹም። እሞ ዝኸበርኩም ተኸታተልተይ፣ ምሳኹም ጸናሕኩ ገነት ካብ ካልገሪ። ክሳብ መወዳእታ ምሳና ስለ ዝጸናሕኩም ኣዚና እናመስገና። ከምቲ ልሙድ ድማ ላይክ፣ ኮመንት፣ ሼር፣ ሳብስክራይብ ምግባር ኣይትረስዑ። ንትገብሩልና ምትሕብባር ኣዚና ነመስግን። ሰሰናይ ምስ ኩላትና። ንሎሚ ቻው።